سلام زي خبركم تخطاتلتي بين تي في نلوم سوني 12 سنة زيت تدالو على توزينات تزلكم متسلخو كموترو كسافت صامرباتنا ناخذ كتاتلنا ندعدمكو بقدامنت ارست زينا إيرترا دهر 16 عامت ناب أخيوة إيغاد تمليسا أفراي فيلم يوناس برهانه لوميكا بيت مأسرتي تفتحو أبالات فانو مخانم زيت تقل سعوطقات بيزفت سمو متقعتي بوحدو حاموش سبات تغطيلهم أفريقاويان مس أهباي زي مساسل أمباسادر رومانيا أب كينيا ناب عدو تساحبو يوكرين أب زوباه دونيتكس زركبا سلسة عدتات حراكام زود ساعتن كالين زد هسس مدبات حيزلكم همت إلخو سناي ناي مكتتال غزي انداتا منخم أبزا چانال دما ناي وطرو تختاتلتي نختكونو سابسكرايب بمقبار ناي دول ملكت كتوقو بخبري يعدمكم إيرترا دهر 16 عامت ناب أخيوة إيغاد تمليسا منستر قدايات إيرترا عثمان صالح أمبل 14 مدوب أخيوة مرحة هاجرات إيغاد نمستاف ناب جيبوتي مئتاوانا صحافة ودوب دكتور وركنه قبيه حبيروم دكتور وركنه بتويتر زرقو حبريتها تأخيوالو مخمز جمرون قليتهم أبتا أخيوة مرحة إثيوبيا كينيا دوب السودان صوماليان جيبوتي يساتفا خمزلوه تفليتو لهم بريزيدنت يوري موسيفيني بسنك حمام كوفيد 19 كساتف بزي مخالو يوغندا بمنستر قدات وطعي توكل اللام كلولاو نايتا أبو انبرنت نايت ودب حيزات سنحة السودان كاندي أجندا نايت أخيبا كخون تتبيتي قبرلوم مرحة كينيا دوب السودان جيبوتي نتا أبو السودان زتولع وقع سلام وفتحان مركاب ميازي أبستخيده أخيبا مرحة هاجرات مزيزوم منباروم يذكر بتا أبزي أبك أربع أوان زد تمزح حدش مكتلا بومبر لولاو مساقر بيت مخرج السودان مالك أقار هزم الرحل الأخ سودان جيبوتي آتي اللوم أبومبر كوميشن حبرة أفريقيا موسى فاكيون أبتي أخيوان مستاف نابرسة كتما جيبوتي أمرحو مهلاو إيقاد حبيروم منستر زينا إيرتراتو يمانا قبر مسقل بوغنو تقجل لوخني مستر قدايات وطا عثمان صالحن أما خارج بريزيدنت يمانا قبر أبن زحز مخانو بتويتر حبيروم أبشان شعات تميت ديس عن سلسة نابتو زوا ودب تتنبرت إيرترا أبي قلتشن شوعتن هلاو وطادرات إثيوبيا أبي سوماليا بمقواميا أبالنتا أدسكيلام أبي قلتشن عسرت حدنتي أبالنتا داقما يكوان تحدثت وكيل إيرترا بتي عمت أبا أديس أبا بستخيد أخيبا بايتو منستراتي إيقاد كساتف كام زي كل تنقيروه كابت أخيبا كام زوت تقيروم كابشون دحر وكيل إيرترا أبي أخيبا إيقاد كساتف أزي ناي حجي نفل مأوانيوم أبي قلتشن عسرت شمونتن إيرتران إثيوبيا نتي أمونقون عمتات سنة كنات الدحريه مبكعون وانا صحفت ودب زنبر أمباسادر محبوب معلم إيرترانا بقبو بوتا كتم لسوي نيريوم كرمي 10 عامت مفارقنا حسخل تشعين شمونتن بريزيدنت سياسات وان زنبر وانا صحفت تودبن منسترات قدات وصا السودان كينان بحبار أباس مراب زرارب له أقاطامي هاجرو خاب إيغاد زوصتو لك اند مخنيات اتي ودبن متكلات ودب حبرات هاجراتن بمتحسو كام زخون مغلاصو مربب حبريتا شابايت أسفيرو منبارو يذكر بريزيدنت هابتا أقاطامي إيغاد نورار إثيوبيا كاله أبال تودب زخوننت هاجر صوماليا دغيفيو قبل نتحترات تودب مفتاح زواوي قدياتي خصيصوم بزيكا زيرترانت ببايتو تصتا ودب حبرات هاجرات إيرترا الشبابن كاله تصتا صوماليان اتزوبان مد خمز توافر عطقات جلدات بوليتيكاوي فينانساوي لوجستيكاون سلطنان تبيا بنبال ابز حلفو وسانه اجدا ايغاد مسارحي قداموين حيلتات كوينيو بنبال بتدغاغامي كتكسس تسميعيام ابلكاتيت زعمت جنا بكينيان بتصحز فصم بريزيدنت سياسا فورقي مس بريزيدنت كينياوي ويليام روتو بحبار ابزها وغايتو مغلصي هاغرونتي ادسكيلاتو زنبرت ابالنتا ابتو زوا ودب قرن افريقيا كتحدثو كينياوي مزنو نزغربلو عدمه كم زت تقبله تزاريوم ميازياون منستر قداتو إيرترا عثمان صالح ناب كينيا وقعوا عودة أبز جبرلو إيرترا نابزوا ودب إيجاد نملاس زغربتو وقعوا طلب كم زت تزربلو بريزيدنت كينيا بتويتر حبيروم كان دبيت صفة إيجاد أبرسة كتما جيبوتي كوينو أبت هاجر زركوا أمباسادرات أبال هاجرات
ዝቆሙ ኮሚቴ ሓደ ካብ ኣካላት ውድብ ምዃኑ ይፍለጥ። ኤርትራ ምስ ጅቡቲ ዘለዋ ዲፕሎማስያዊ ዝምድና ብሰንኪቲ ኣብ 2008 ዝተወልዐ ደቡባዊ ግጭት ናብ ንቡር ከም ዘይተመለሰ ይግለጽ። ኣብ 2018 ብምንጉኝነት ኢትዮጵያን ሱዳን ዓረብን ዝተወስደን ክልቴን ሃገራት ናይ ምቅራብ ተበግሶውን ኣይተዓወተን። በይነ መንግስታዊ በዓል ስልጣን ልምዓት ኢጋድ 5.2 ሚሊዮን ትርቤት ኪሎሜትር ስፍሓት ዝሽፍን ሃገራት ጅቡቲ፣ ኤርትራ፣ ኢትዮጵያ፣ ኬንያ፣ ሶማል፣ ደቡብ ሱዳንን ዩጋንዳን ዝሓቁፍ ምዃኑ መርበብ ሓበሬታ እቲ ውድብ ይገልጽ። ኣፍራይ ፊልም ዮናስ ብርሃነ ሎሚ ካብ ቤት ማእሰርቲ ተፈቲሑ። ቅድሚ ሂደት መዓልታት ዝተኣሰረ ዮናስ ብርሃነ ማሙ ካብ ቤት ማእሰርቲ ሎሚ ተፈቲሑ። ኣፍራይ ፊልም መስራቲ ጉማ ኣዋርድስን ዮናስ ብርሃነ ምዋህ ቅድሚ ሂደት መዓልታት ኣብ ቀይዲ ዝኣተው ኮይኑ ብዙሕ ከዘራርብ ቀንዩ። ዮናስ ብርሃነ ድሕሪ ስነ ስርዓት ሽልማት ትማል ዓርቢ ኣብ ትሕቲ ቀይዲ ድሕሪ ምእታዊኡ ሎሚ ተፈቲሑ ዘሎ። ኣብቲ ብዓርቢ ምሸት ኣብ ኣዲስ ኣበባ ዝተኻየደ ስነ ስርዓት ሽልማት ፊልም ዝተሳተፉ ናይ ዓይን መሰኻኽር ዮናስ ሲቪላዊ ክዳን ዝተኸደኑ ኣባላት ጸጥታ መንግስታዊ ኣብ ቀይዲ ከም ዘእተው ገሊጾም። ዮናስ በሰንበት ንጎና ቤት ፍርዲ ቀሪቡ ብዋሕስ ክፍትሕ እኳ ተባሂሉ እንተነበረ ናብቲ ብልሙድ ሳልሳይ መደበር ፖሊስ ተባሂሉ ዝጽዋዕ ኮሚሽን ፖሊስ ኣዲስ ኣበባ ከም ዝተሰጋገረ ሓደ ኣባል ስድራ ቤት ሓቢሩ ነይሩ። ዮናስ ብርሃነ ንምንታይ ገበን ተጠርጢሩ ከም ዝተኣሰረ ግን ዛጊት ንጹር ኣይኮነን። ርክብ ህዝቢ ኮሚሽን ፖሊስ ከተማ ኣዲስ ኣበባ ምክትል ኣዛዚ ማርቆስ ታደሰ ብዛዕባ ማእሰርቲ እቲ ኣፍራይ ፊልም ሓበሬታ ክእክብ እኳ ቃል እንተኣተወ ብዛዕባ እቲ ማእሰርቲ ዝምልከት ሓበሬታ ከም ዘይብሉ ሓቢሩ እዩ። ስድሩን ፈተውትን ከም ዝብልዎ ግን ኣብ ስነ ስርዓት ሽልማት ፊልም ጉማ ኣዋርድስ ሓንቲ ጓል ኣንስተይቲ ተመላኺዓ ዝቐረበትሉ መንገዲ ምኽንያት ማእሰርቱ ከም ዝኾነ እዩ ኣብ መደባት ቴሌቪዥን ቲክቶክን እታ ልጅ ማኛ ብዝብል እትፍለጥ ፍላጎት አብርሃም ብምምላኽን ኣከዳድናን ዘመሓላለፈቱ መልእኽቲ መዛረቢ ብዙሓት ኮይኑ ቀንዩ ዘሎም። ኣብቲ ዝተኻየደ ስነ ስርዓት ሽልማት ፊልም ዝተረኽበት ፍላጎት አብርሃም በቲ መመላኽዒ ኣብ ግንባራ ብጥይት ከም ዝተሃረመትን ኣፋ ከይትዛረብ ተበሲዓን ባንዴራ ኢትዮጵያ ኣብ ትሕቲ ጻዕዳ ክዳና ለቢሳ ትርአ። እዚ መዘራረቢ ዝኾነ ምስሊ ስነ ስርዓት ሽልማት ፊልም ጉማ ቅድሚ ምዝዛሙ ኣብ ማሕበራዊ መራኸቢታቱን ብሰፊሑ ተዘርጊሑ እዩ። ናይ ቀረባ ኣዕሩኽ ኣባላት ቤተሰብን መራሕቲ ሰብኣዊ መሰላትን ማእሰርቲ ኣፍራይ ፊልም ዮናስ ብርሃነ ምዚ ዝተኣሳሰር ምዃኑ እዮም ዝገልጹ። ኣቦ ዮናስ ብርሃነ ማዋ ኣብ ናይ ፌስቡክ ገጹ ወዱ ብዘይገብሮን ካልኦት መሰልና እዩ ኢሎም ዝገብሮን ዝኣምንሉ ምኽንያት ከም ጥርጥር ክእሰር ምርኣይ ተስፋ ዘጸልመት እዩ ክብል ጽሒፉ። ዋና ኮሚሽነር ኮሚሽን ሰብኣዊ መሰላት ኢትዮጵያ ዳንኤል በቀለ ብወገኑ ማእሰርቲ ኣፍራይ ፊልም ዮናስ ዘይሕጋውን ተቐባልነትን ዘይብሉ እዩ ክብል ኮኒንዎ ነይሩ። ዳንኤል በቀለቲ ማእሰርቲ ዮናስ በሰንኪ ካልእ ፍሉጥ ስነ ጥበባዊ ቴሌቪዥን ከም ኣባል ተዓዛቢ ኣብ ሽልማት ጉማ ዘቕረቦ ስነ ጥበባዊ ስራሕ ምዃኑ ገሊጹ። ኣባላት ፋኖ ምዃኖም ዝተገልጹ ዕጡቓት ብዝፈጽሙ መጥቃዕቲ ብውሕዱ 5 ሰባት ተቐቲሎም። ኣብ ኢትዮጵያ ምዕራብ ኦሮሚያ ኣባላት ፋኖ ምዃኖም ዝተገልጹ ዕጡቓት ብዝፈጽሙ መጥቃዕቲ ብውሕዱ 5 ሰባት ከም ዝተቐተሉ ተሓቢሩ። አዲስ ስታንዳርድ ናይ ዓይኒ መሰኻኽራት ዝራሪበ ኣብ ዝብሉ ጸብጻብ ብ7 ሰነ ዘይስሩዓት ኣባላት ፋኖ እምሩ ኣብ ዝተባህለ ወረዳ ብዝኽፈቱ ተኹሲ በዘይካቶም 5 ሰባት ዝሞቱ ካልኦት ሓያሎ ከም ዝቆሰሉ ኣባይቲ ምቅጻሎምን ምዝራፎምን ሓቢሩ። እቶም ግዳያት ኩሎም ሓረስቶት ብምዃኖም ዕላማ ናይቲ መጥቃዕቲ ንሓረስቶት ከባቢ መሬቶም ገዲፎም ንክኸዱ ንምስግዳድ ክኸውን ይኽእል እዩ ዝብል ግምታት ይወሃቦም። ዝሓለፈ ዓመት ተመሳሳሊ መጥቃዕቲ ዝወረዶም ሓረስቶት ከባቢ ቤት ንብረቶም ገዲፎም ሃሮ ኣብ እትበሃል ሓውስ ከተማ ተዓቂቦም ምህላኦም ናይ ዓይኒ መሰኻኽር ገሊጾም። በቲ መጥቃዕቲ ዝቆሰሉ ነበርቲ ኣብቲ ከባቢ ናብ ዝርከብ ሆስፒታል ተወሲዶም ኣለዎም። ዕጡቓት ሓይልታት ፋኖ ኣብቲ ዞባ ተኸታታሊ መጥቃዕታት ፈጺሞምን ይፍጽሙን ኣለውን ዝብሉ ናይ ቃል ምስክርነቶም ዝሃቡ ነበርቲ ፌደራላዊ መንግስቲ ኾነ ናይቲ ክልል መንግስቲ ክከላኸለሎም ብዘይምኽኣሎም ምረቶም ይገልጹ። ኣፍሪካውያን ምስ ኣህባይ ዘመሳሰለ ኣምባሳደር ሮማንያ ኣብ ኬንያ ናብ ዓዱ ተሳሒቡ። ኣፍሪካውያን ምስ ኣህባይ ዘመሳሰለ ኣምባሳደር ሮማንያ ኣብ ኬንያ ድራጎስ ቪዮረል ተይጋዋ ናብ ሃገሩ ከም ዝተሳሓበ ተገሊጹ። ሚኒስትሪ ጉዳያት ወጻኢ ሮማንያ ብ10 ሰነ ኣብ ዝወፅኦ መግለጺ ብዛዕባ እቲ ናይ ሃገሩ ኣምባሳደር ኣብ ኬንያ ብ26 ሚያዝያ ዝሃቡ ርእይቶ ዝሓለፈ ሰሙን ከም ዝሰምዐ ብምጥቃስ ነቲ ኣምባሳደር ክስሕቦ ከም ዝወሰነ ኣረጋጊጹ።
እቲ ኣምባሳደር ዝሃቦ ኣነዋር ርእይቶ ዓሌታውን ዘይቅበሉን ብምባል መንግስቲ ሮማንያ ወግዓዊ ቅሬታ ምሕታቱ እቲ መግለጺ ናይቲ ሚኒስትሪ ብተወሳኺ ኣነጺሩ ኣምባሳደር ሮማንያ ኣብ 26 ሚያዝያ ኣብ ከተማ ናይሮቢ ኣብ ህንጻ ሕብራት ሃገራት ኣብ ዝካየድ ዝነበረ ዋዕላ መስኮት ህበይ ምስ ረኣየ ጉጅለ ኣፍሪካ ኣብ ኣኼባ ክሓብሩና መጺኦም ክብል ከም ዝቐለደ እዩ ተጠቒሱ ብቐልዲ እቲ ወኪል ሮማንያ ኣብ ኬንያ ዝተቆጣ ኣምባሳደር ደቡብ ሱዳን ኣብ ኮል ኦጆንጋ ኣፍሪካውያን ብሕብረት ንዓሌታዊ መግለጺታት ብትር ክኮንኑ ጸዊዑ ነዚ ዓሌታዊ መግለጺ ዝሃበ ኣምባሳደር ቲጋው ብቃልን ብጽሑፍን ወግዓዊ ቅሬታ ከም ዝሓተተ ዝጠቐሰ ሚኒስትሪ ጉዳያት ወጻኢ ሮማንያ ብ9 ሰነ ናብ ኣምባሳደራት ኣፍሪካ ከም ዝተላኸ ኣገንዚቡ ዩክሬን ኣብ ዞባ ዶኔትስክ ዝርከባ 3 ዓድታት ሓራ ከም ዘውፀት ገሊጻ ዩክሬን አንጻር ኃይልታት ሩስያ ጸረ መጥቃዕቲ ድሕሪ ምክያዳ ኣብ ትሕቲ ቁጽር ሩስያ ዝነበራ 3 ዓድታት ዞባ ዶኔትስክ ሓራ ከም ዘውፀት ኣፍሊጣ ማሕበራዊ መራኸቢታት ዝተዘርግሐ ተንቀሳቓሲ ስእሊ ወታደራት ዩክሬን ኣብቲ ሓራ ዝወፅእ ከባቢታት ብላኩዳታን ነስኩቹንን ክሕገሱ ዘርኢ እዩ ምክትል ሚኒስትር ምክልኻል ዩክሬን ኣብ ጥቓ ትርከብ ማክሪቪካ ዝተባህለ ሳልሴቲ ቁሸት ኣብ ኢድ ኃይልታት ከም ዝወደቐት ሓቢሩ ፕሬዝዳንት ዩክሬን ቭላዲሚር ዜሌንስኪ ዩክሬን አንጻር ሰራዊት ሩስያ ክትዳሎ ዝጽንሐት ብዙሕ ትጽቢት ዝተገብረሉ ጸረ መጥቃዕቲ ወፍሪ ከም ዝጀመረ ተማል ሰንበት ኣፍሊጡ እዩ እቲ ፕሬዝዳንት ቅድሚ ምርጋጽ ዩክሬን ጸረ መጥቃዕቲ ከም ዝጀመረት ዝገልጽ ጸብጻባት ተቐልቂሎም ነይሮም ሞስኮ ብዛዕባ ዘን ዓድታትን ዩክሬን ከም ዝተረከባ ከሳብ ሕጂ ዝገለጸቶ ነገር የለን ይኹን እምበር ንጸረ መጥቃዕቲ ዩክሬን ትከላኸሉ ከም ዘላ ይግለጽ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ጽናሕኩም ብልብነ መስግን በብዘለኹሞ ሰላም